ምልልስ ታሪኽ። ካብ ታሪኽ ዘይምምሃር ዘኽፍሎ ዋጋ ክንደይ ዝኣክል እዩ? ፍሉጥ ጀርመናዊ ፈላስፋ ጆርጅ ሄገል፣ ካብ ታሪኽ ዝተምሃርናዮ ዓብዪ ነገር እንተሃለወ፣ ካብ ታሪኽ ዘይምምሃርና እዩ ኢሉ ዝተዛረቦ። ብኻልእ መዳይ ድማ ጆርጅ ሳንቲያና፣ ታሪኽ ክዝክሩ ዘይክእሉ ሰባት ጌጋ ንምድጋም ዝተፈረዶም እዮም ይብለና። ስለዚ ሎሚ ኣብ ሃገርና ኢትዮጵያ ካብቶም ፈላስፋታት ሓቂ ክመሃር ዘይከኣለ፣ ካብ ህዝቢ ኢትዮጵያ ተነጺሉ ብተግባር ከም ሽፍታ ኣብ ጫካ ተዋፊሩ ደው ኢሉ ዝርከብ ጉጅለ ህወሓት ጽምዶ ብዝብል ናብ ዘይተቐደሰ ቃል ኪዳን ኣትዩ ንምንታይ የጉርዕ? ንብሔራዊ ረብሓ ኢትዮጵያ ካብ ዝፈታተኑ ታሪኻዊ ሓይልታት ጸላኢ ብዝስፈር ቀለብን ናይ ሓሶት ተስፋን ተጠሊፎ ሃገር ንምርባሽ ኣብ ኣረጊት ኮቦርታ ዝድስቕ እንታይ ኸ ክረክብ ሓሲቡ ይኾን? ብደረጃ ዓለም ለኸ ዝተኻየዱ ምንቅስቓሳት ሽፍትነትን ተለኣኣኽነትን መወዳእትኦም ኩሉ ግዜ ሓደ እዩ። ክፉእ ስዕረትን ታሪኻዊ ውድቀትን። ዓለም ለኸ ማህደራት ታሪኽ ዘረጋግጽዎ ሓቂ እዚ እዩ። ኣንጎላዊ ዩንታ ጆናስ ሳቪምቢ ምስ ማእኸላይ መንግስቲ ዝገበሮ ነዊሕ ኲናት ብዘይ ሕጋውያን ነጋዶ ኣልማዝን ብዕሱባት ወተሃደራት ወጻኢ እናተደገፈ እውን ካብ ብሔራዊ ረብሓ ንላዕሊ ውልቀ ድሌቱ ብምቕዳሙ ህዝባዊ መሰረት ስኢኑ ሙሉእ ብሙሉእ ወዲቑ እዩ። ምንቅስቓስ ካታንጋ ኮንጎ እውን ብመሪሕነት ሞይስ ቾምቤ ብሓበራዊ ምንቅስቓስ ኮርፖሬሽናት ወጻእን ዕሱባት ወተሃደራትን ዝገበሮ ፈተነ እዚ ጥንካረ ማእኸላይ መንግስቲ ምጽዋር ስኢኑ ብስዕረት ተዛዚሙ እዩ። ብኪኬ ዓመታት ዝቖጸረ ውግእ ጫካ እንተካየደ እውን ነቲ ህዝቢ ናብ ሓደጋ ካብ ምስጥሑ ዝሓለፈ ዘምጽኦ ፖለቲካዊ ዓወት የለን። እኳ ደኣስ መራሒኡ ናብ ቤት ማእሰርቲ፣ እቲ ጉጅለ ድማ ብራዕዲ ተበይኑ እዩ። ከምዚ ዝበለ ዓለም ለኸ ታሪኽ ብግልጺ ዘርእየና መጥቀሚ ናይ ወጻኢ ጸላእትን መንገዲ ተለኣኣኽነትን ካብ ምዃን ዝሓለፈ ዝኾነ ዓይነት ዘላቒ ናይ ፖለቲካ ዓወት ኣየምጽእን። እሞ ደኣ ኣብ ሃገርና ዘሎ ሓቂ ኸ ካብዚ ካብ ምንታይ ይፍለ? ኣብ ኢትዮጵያ ጉጅለ ህወሓት ንሰለስተ ዓሰርተ ዓመታት ኣብ ስልጣን ድሕሪ ምጽንሑ ናይ ህዝቢ ናይ ለውጢ ሕቶ ካብ ምቕባልን ብምድማር ሃገር ሓቢርካ ካብ ምህናጽን ናብ መቐለ ሃዲሙ ብምኻድ ሃገር ምሕማስ መሪጹ እዩ። እቲ ብጣዕሚ ዘሕዝን ድማ ምስ ታሪኻዊ ጸላእቲ ኢትዮጵያ ዝኾኑን ናይ ዓርሶም ልእላውነት እኳ ብኣግባቡ ዘየረጋገጹ ጽምዶ ዝብል ግንባር ጥፍኣት ፈጢሩ እዩ። እዚ ጽምዶ ዝተባህለ ዘይተቐደሰ ቃል ኪዳን ዕላምኡ ግልጺ እዩ። ኢትዮጵያ ዝጀመረቶ ጉዕዞ ዕቤት ምትእጉጓልን ሃገርና ናብ ዘይተረጋግአ ኩነታት ብምእታው ድሌት ጂኦፖለቲካ ልእልነት ናይ ወጻኢ ጸላእትና ንኸማልኡ ምምችቻው እዩ። ኮይኑ ግና ናይዚ ደው ኢሉ ዝተረፈ ጉጅለ ውድቀት ካብ ወጻኢ ጥራሕ ዘይኮነስ ካብ ውሽጢ እውን እናተጋለጸ እዩ። ኣካይድኡ ብምቅዋም ካብቲ ጉጅለ ዝወጹ ዓበይቲ ኣመራርሕታት ነዚ ስነ ልቦና ባንዳነት ኣብ ኣደባባይ ተቃዊሞም እዮም። እዞም ነበር ዓበይቲ ኣመራርሓታት ኣብ ዝተፈላለዩ መድረኻት ከም ዝገለጽዎም፣ እቲ ጉጅለ ምስ ግዘን እዋናዊ ኩነታትን ክጓዓዝ ዘይከኣለ፣ ንህዝቢ ትግራይ ናብ ካሊእ ህልቅት ዘሳጥሕን ካብ ዓርሱ ጉጅላዊ ድሌት ንላዕሊ ምሕሳብ ዘይክእል ሕልና ዘይብሉ ጉጅለ ምዃኑ መስኪሮም እዮም። ካልኦት ነበር ኣባላት እቲ ጉጅለ እውን ናይቲ ጉጅለ ኣካይዳ ንህዝቢ ትግራይ ካብ ካልኦት ኣሕዋቱ ንምንጻልን መፈጸሚ ኣጀንዳ ጸላእቲ ወጻኢ ናይ ምግባር ሓደገኛ ሽርሒ ምዃኑ እውን ኣብቲ ዝተረኸበ መድረኽ ዘረጋገጽዎ ሓቂ እዩ። ብመዳይ ፖለቲካ ሳይንስ እንትምዘን፣ ሃገራት ወጻኢ ንተለኣኣኽቲ ጉጅለታት ዝህብዎ ሓገዝ ዕላማ እቲ ጉጅለ ፈትዮም ዘይኮኑስ ድሌት ዓርሶም ንምዕዋት እዩ። ጥቕሞም እንትውዳእ ወይ ድማ ማእኸላይ መንግስቲ እንትጥንክር ነዞም ተለኣኣኽቲ ጉሒፎም ከም ዝድርብዎም ዘይተርፍ ሳይንሳዊ ሓቂ እዩ። ብኣንጻሩ መንግስቲ ኢትዮጵያ ዝምረሐሉ ኣተሓሳስባ ምድማር ኣካይዳ ናይዚ መፍራሳይ ሓይሊ ፍጹም ዝጻረር ብስለት ዝተመልኦ መፍትሒ ሒዙ እዩ። እቲ ፈላማይ ሃገራዊ ሓድነት ምጥንኻር እዩ። ኣፈላላይ ብምጽባብ፣ ዝሓለፉ ጌጋታት ብምእራም፣ ሽኻሉ ሃገር ብሓባር ምህናጽ ይገብር። መንገዲ ምፍልላይን ዜሮ ድምር ፖለቲካን ድማ ይኹንን። ካልኣይ ምብራኽ ልእላውነትን ብሔራዊ ክብርን እዩ። ብሔራዊ ረብሓ ኢትዮጵያ ካብ ዝኾነ ንላዕሊ ኣጠንኪሩ ይሕዝ። ዝኾነ ኣካል ምስ ናይ ወጻኢ ሓይልታት ሓቢሩ ንኽወግእ ፈጺሙ ኣይፈቅድን። ሳልሳይ ሰላምን ዲሞክራስን እዩ። መፍትሒ ጸገማት ጫካ ኣቲኻ ምሽፋት ዘይኮነስ ብምምኽኻርን ብህዝባዊ ውሳነን ብምእማንን ምዃኑ ብተግባር የርኢ። እዚ ኣሳታፊ ርእይቶ ሃገራዊ ምድማር ማእኸላይ መንግስቲ ኣጠንኪሩ ህዝባውን ዲፕሎማስያዊ ልዕልናን ብምርግጋጽ ምንቅስቓስ ኲናት ጽግዕተኛታት ወጻኢ ዝኾኑ ኣካላት ብስትራተጂካውን ኣእምራውን መንገዲ ኣፈሽልዎም እዩ። ዝተሓላለኸ ውቅያኖሳዊ ጂኦፖለቲካዊ ቀርኒ ኣፍሪካ እንትንርእዮን ዓለም ለኸ ተመክሮታትን ብግልጺ ከም ዝነግሩናን ምስ ማእኸላይ መንግስትን ህዝብን ተጻቢኡ ምስ ታሪኻዊ ጸላእቲ ወጻኢ ፊት ንፊት ዝግበር ናይ ተለኣኣኽነት እጃም ኣይጠቅምን። ታሪኽ ዝረስዐን ተለኣኣኺ ሓይልታት ወጻኢ ንምዃን ዝወሰነ ጉጅለ ህወሓት ሕዚ ሒዝዎ ዘሎ ናይ ጽምዶ ኣካይዳ መወዳእትኡ ብስዕረት ዝዛዘምን ንዓርሱ ክሳብ መወዳእታ ዘጥፍእ ውርደት ፖለቲካ እዩ። ብተቃራኒ ህዝብታት ኢትዮጵያ ዝሓዝዎ ሃገር በቆል ፍልስፍና ምድማር መንግስቲ ኢትዮጵያ ዱልዱል ልእላውነት፣ ሓድነት ህዝብታትን ብልጽግናን ንምህናጽ ዝዓለመ እዩ። እዚ ዱልዱል ማእኸላይ ማዕቐፍን ህዝባዊ ሓድነትን ምብትታን ፖለቲካ ብምምካት ዝኾነ ይኹን ኣካይዳ ዓሌታውነትን ባንዳነትን ካብ ምፍሻል ሓሊፉ ልእላውነት ኢትዮጵያ ልምዓትን ብዕቱብ የቕጽል። እዚ ናይ ታሪኽ ምልልስ ዝነግረና ሓቂ ብወጻኢ ዝሕገዙ ተለኣኣኽቲ ግዜ ዝሓለፎምን ስትራተጂካዊ ስዕረት ዝተወንዘፉን ምዃኖም እዩ።